ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ሰዶ ኢንተርቴይመንት እዩ። ሎማዓንቲ ድማ መበል 13 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ሰናይ ምክትታል። ልክዕ ሰዓት 7:30 ተመስገን ካብ ስራሕ ወጺኡ ብቐጥታ ሻሂ ክሰቲ ከይዱ። ኣብታ መዓልቲ እቲኣ ቴሌፎን ልእልቲ ክተልዕሎ ስለ ዘይከኣለት ከቢድ ስትረስ እዩ ነይርዎ። በይኑ ነዊሕ ሰዓታት ኮፍ ክብል ደለየ። ኣብ ኢንዴሮ ውሽጢ ምስ ኣተወ ግን ካብ ትጽቢቱ ወጻኢ ኣብ ፊቱ ሓደ ሰብ ረኣየ። ነቲ ሰብ እቲ ቀጻሊ ይከታተሎ እዩ ነይሩ። ኣብዛ መዓልቲ እዚኣ ግን ሃንደበት እዮም ተራኺቦም። እቲ ዝረኸቦ ሰብ ዮናስ እዩ ነይሩ። ዮናስ ድማ ብሓደ ጸግዒ ተጸጊዑ ላፕቶፕ ሒዙ ኣብ ዓሚቕ ስራሕ እዩ ነይሩ። ተመስገን ስርሑ ከይኮልፎ ፈሪሑ ከይዱ ግን ኢዱ ሰዲዱ ሰላም በሎ። ዮናስ ኮፍ ክብል ዓደሞ። ክልቲኦም ፊት ንፊት ኮፍ በሉ። ኣብ ስራሕ ከይትህሉ ከይርብሸካ፣ ስክፍትኡ ገለጸ ተመስገን። ኖ ኖ፣ ጸገም የብሉን። ኣጋጣሚ ኣብ ምውዳእ ኢኻ መጺኻ። ስክፍትኡ ቀንጠጠሉ። ብዙሕ ግዜ ግን ናይ ኣጋጣሚ ዲና ንራኸብ ዋላ ከመይስ ኣይተረድኣንን። ዮናስ ስክፍትኡ ተዛረበ። ተመስገን እታ ሕቶ ኣዝያ ኣገዳሲት ሕቶ ኮይና ረኸባ። ኣብቲ ካልእ መዓልቲ ብልክዕ ይስዕቦ እዩ ነይሩ። ኣብዛ መዓልቲ እዚኣ ግን ሃንደበት እዮም ተራኺቦም ዘለዉ። ኣጋጣሚ መስለኒ፣ ምኽንያቱ ብዙሕ ግዜ ሓደ ዓይነት ቴስት ዘለዎም ሰባት ኣብ ዝተፈላለየ ቦታ ይራኸቡ እዩ ዝበሃል። ኦ፣ ከምዚ ዓይነት ጽሙም ቦታ ኢኻ ትፈቱ? ብልክዕ ኣብ ከምዚ ሻሂ ምስታይ ይፈቱ እየ። ኦኬ፣ ጽቡቕ እምበር። እንታይ ኢኻ ትሰርሕ ተሜ? ኣነ ፍሉጥ ስራሕ እኮ የብለይን፣ ግን መካኒክ እየ። እቲ ስራሕ ናይ ካልእ ሰብ እዩ፣ ኣነ ተቖጺረ እየ ዝሰርሕ። ጽቡቕ እምበር። ንስኻ ከ እንታይ ኢኻ ትሰርሕ ዮናስ? ኣነ እውን ከምዚ ናትካ ብሞያ ኣብ IT እየ ተማሂረ። ሕጂ ኸኣ ኣብ ሓደ ገዛ ከም ሰራሕተኛ ኮይነ እየ ዝሰርሕ ዘለኹ። ጽቡቕ እምበር። ሕጂ ካብ ኣስማትና ሓሊፍናስ ጽቡቕ ሌላ ተላሊና ኣለና ማለት እዩ። መን ይፈልጥ፣ እዚ ናይ ኮምፒውተር ገለ ኸኣ ተምህረና ትኸውን። ንሕና ምስ ሓጺን ኢና ዓቢና፣ ብዛዕባ ሓጺን ጥራይ ኢና ኸኣ ንሓስብ። ፍሽኽታ መሊኡ ተዛረበ ተመስገን። ዮናስ እውን ዕጽፊ ፍሽኽታ መለሰሉ። ተኸፊታ ዝጸንሐት ላፕቶፕ ዓጸዋ። ዝያዳ እቲ ኣብ ላፕቶፕ ዝነበረ ስርሑ ድማ እቲ ምስ ተመስገን ዝገብሮ ዕላል ዘገድሶ ኮይኑ ረኸቦ። ኣብ መንጎ ክልቲኦም ድማ ዕላል ተኸፍተ። እንታይ ኢኻ ትሰርሕ ምስ በልካኒሲ፣ ብዙሕ ግዜ ኣብ ኣእምሮይ ዝመላለስ ዝተፈላለየ ሓሳባት እዩ መጺኒ። ብልክዕ ክንላለ ከለና እንታይ ኢኻ ትገብር፣ እንታይ ኢኻ ትሰርሕ፣ መን ኢኻ ክንበሃሃል ኣለና። ስራሕ ኣይፈቱን እንድየ፣ ኣይሕስወካን እየ። ስራሕ ክህልወኒ ምኽኣሉ ልዕሊ ማንም ግዜ ሎማዓንቲ ተሓጒሰ። ምኽንያቱ እንተገደደ መካኒክ እየ ክብለካ ከለኹስ ኣብ ውሽጠይ ገለ ነገር ተሰሚዑኒ። ኣይተረድኣንን፣ ከመይ ማለት ስራሕ ኣይትፈቱን? ሎንግ ስቶሪ። ከምዚ ሓንቂቐ እንድየ ዓብየ። ኣቦይ ወላዲየይ ክንሰርሕ ኣይደልየናን ነይሩ። ብላዕ ወስደ እዩ ነይሩ ገዛና። ከምኣ ኢለ ናብ ስደት ወጺኤ፣ ኣብ ስደት ከማን ነዊሕ ዓመታት ኣይሰርሕን እየ ነይረ። ሕጂ ግን ኣጋጣሚ ሓንቲ ንፍዕቲ ኣፍቃሪት ኣላትኒ፣ ንሳ እያ ስራሕ ጀሚራትኒ። ዋው! እቲ ኣገዳሲ ነገር ክትሰርሕ ምኽኣልካ እዩ። እቲ ምፍታውን ዘይምፍታውን ድማ ምስራሕ ምርጫ ኣይኮነን፣ ግዴታ እዩ። ክትነብር ተኾንካ ናይ ግድን ክትሰርሕ ኣለካ። ጽቡቕ ኣላ፣ ሰማማዕ እየ ምሳኻ። ዮናስ፣ ኣብ ህይወት ብዙሕ ተመክሮ ዘለካ ኢኻ ትመስል። ብኸመይ? ትፈልጠኒ ዲኻ? ኣይፈልጠካን እየ፣ ግን መንፈስካ ኣዝዩ ርጉእ እዩ። ኮንፊደንስካ ክርኢ ከለኹ ድማ ውሽጥኻ ብዙሕ ሃፍቲ ዘለካ ትመስል። በቲ ኣጋጣሚ ንዮናስ ክውድስ ዘይኮነሲ ክኸፍቶ ስለ ዝደለየ እዩ ተመስገን ተዛሪቡ። ዮናስ ከምታ ኩሉ ግዜ ንዝኾነ ሰብ ዝገብራ መዝማዚት ኣጠማምታ ናብ ተመስገን ጠመተ። ኣበይ ይፈልጠኒ? ስለምንታይ ከ የድንቐኒ ኣሎ? ክልተ ሕቶታቱ ከይመለሰ ደራደረ። ንተመስገን በቲ ዝነበረ ጣምታ ቀጺሉ ኣብ ግንባሩ ኣትከለ። ኤ ዮናስ፣ እዚ እኮ ግምተይ እየ ነጊረካ። ጽቡቕ እንድዩ፣ ግን ሓደ ሓደ ግዜ ህውኽ ኢልካ ንሓደ ሰብ ክትውድሶ ወይ እውን ክተድንቖ ከለኻ ካልእ ስምዒታት ክፈጥር ይኽእል እዩ። እዚኣ ናይ ሎማዓንቲ ኣድናቖትካ ንበላ ውዳሴኻ ኣገዳሲት ኣይነበረትን። ፍሽኽ ኢሉ ነታ ተራር ዘረባ ከፈኩስ ተቓለሰ ዮናስ። ተሜ ነቲ ዝተዛረቦ ከተዓራሪ ፈተነን። ዳይሬክት ናብ ካልእ ኣርእስቲ ክነጥር እዩ መሪጹ። ደሓን እሞ እንታይ ጸገም ኣለዎ? መዕለሊ መላለዪ ይኹነና። ምናልባት ኣብ ህይወት ዘለና ተመክሮ እውን ሸር ንገብር። ኣነ ኸኣ ሎማዓንቲ ሻሂ ክጋብዘካ እየ። በል ዕላል ተቐጺልና ድማ ቢራ ክንቅጽል ኢና። ኦኬ፣ ጽቡቕ። ክልቲኦም ተሰማሚዖም ዕላል ቀጸሉ። ተሜ ፈለምቲ ዝበለን ሕቶታት ናብ ዮናስ ለኣኸን። ፍቕሪ ከመይ ትገልጾ ዮናስ? ማለተይሲ፣ እቲ ፍቕሪ ብፍቕሪ ገለ ዘይኮነስ፣ ኣነ ሓንቲ ኣፍቃሪት ኣላትኒ። ኣፍቃሪተይ ብዙሕ ኣይትፈትወንን ድያ ኣይተፍቅረንን ባይ ኣይትግደስን እያ። ኣብዚ ሰዓት እዚ ካልእ ሰብ ኣፍቂራ ኣላ። ኣነ ኸኣ ጽድፍ ኢለ ኣፍቂረያ ኣይሕስወካን እየ። ብኸመይ ክምስጥ ኣለኒ ዝፈልጦ የብለይን። ኣብ 11 ክፍሊ ከለኹ ሓንቲ ግዜ ፍቕሪ ፈቲነ ነይረ። ሽዑ ኸማን እታ ጓል እያ ኩሉ ነገር ትኣልዮ ነይራ። ኣነ ተጎሲሰ እየ ዝኸይድ ነይረ። ብድሕሪኡ ዋላ ሓንቲ ፍቕሪ ኣይቀጸልኩን። ወይ እውን ፍቕሪ ይፈልጥ እየ ክብለካ ኣይክእልን እየ። ምስዛ ዝብለካ ዘለኹ ጓል ካብ እንፋቐር ግን ኩሉ ስምዒታተይ ክቀያየር ጀሚሩ። ኣፍቅራ እየ፣ ኣይ ቲንክ ተፍቅረኒ እያ ኢለ ይኣምን ነይረ። ሎሚ ሎሚ ግን ኣነ እቲ ምሉእ ወዲ ኮይነ ኣይተረኸብኩን። ኣብ መንገዲ ካልእ ምሉእ ወዲ ረኺባ። እቲ ወዲ ኣነ ከም ዘለኹዋ ይፈልጥ ድዩ ኣይፈልጥን ርግጸኛ ኣይኮንኩን። ምናልባት ግን ዋላ ኣነ ክሪኦ እንከለኹ እውን ህድኣቱ፣ ርግኣቱ፣ ዘለዎ ተመክሮ ኤንድ ከመይ ገይሩ ጓል ትሪት ትገብር እውን ፈልጥ መስል፣ እዚ ኩሉ ተደሚሩ ብልክዕ ክተፍቅሮ ትኽእል ወዲ እያ ኢለ ደምዲመ ኣለኹ። ግን ኣለካ ምሽ ከምዚ ልብኻ ስብርብር ይብል ዓይነት። ከምኡ ኮይነ ገዲፋትኒ ምኻዳስ ከምዚ ገለ ባዶነት ተሰሚዕኒ። ዘረባ ናይ ተመስገን ክሰምዕ ዝጸንሐ ዮናስ ኣብ መንጎ ኣትዩ ሕቶ ኣቕረበ። እሞ ስለምንታይ ከምኡ ጌራ ኢልካ ትሓስብ? ማለትሲ፣ I don't know። ከምቲ ዝበልኩኻ ብዙሕ ግዜ ክትሰርሕ ኣለካ፣ ሕልሚ ክህልወካ ኣለዎ እያ ትብለኒ። እንታይ እሞ እዚ ክብለካ ኣይክእልን እየ። ግን I don't know፣ በቃ ምሳይ ግዜ ዝበሃል ክተሕልፍ ኣይትደልን። ሕጂ ንስኻ ከም ዮናስ ብዛዕባ እዚ ክብለካ ዝጸናሕኩስ እንታይ ርእይቶ ክህልወካ ይኽእል? ዘረባ ወዲኡ ተመስገን መልሲ ናይ ዮናስ ተጸበየ። ዮናስ ነቲ ሃንደበት ዝዓመረ ዕላል ኣብ ግምት ብምእታው፣ ነቲ ሃንደበት ልቡ ዝኸፈተ ተመስገን እውን እንዳጠመተ፣ ኣነ ብናተይ ርእይቶ እንታይ ይብል መስለካ? ብዙሕ ግዜ ደቂ ኣንስትዮ ልዕሊ ዘፍቅረኦ ውሕስነት ዝፈጥረለን ወዲ ይደልያ ገለ ዝብል ኣንቢበ ነይረ። እቲ ጌም ከመይ ክትጻወቶ ትኽእል ዘይትፈልጥ እንተኾንካ፣ ስምዒት ናይ ዝኾነ ሰብ እውን ማኔጅ ክትገብር ስለ ዘይትኽእል፣ ፍቕሪ ዝበሃል ስምዒት ኣብ ርእሲኻ ክህልዎም ይሽገሩ እዮም። ምክንያቱ ፍቕሪ ስምዒት እዩ። ስምዒት ከኣ ነቲ ቃንዛ ብልክዕ ዘመሓድሮ ይደሊ። እንታይ ማለትካ እዩ? ኣይተረዳእንን። ዝኾነት ጓል ስለ ለባም ዝኾንካ፣ ስለ ዘለካ፣ ስለ ትሰርሕ ዘይትሰርሕ ገለ ተፍቅረካ ማለት ኣይኮነን። ክተድንቐካ ምኽኣላ እውን ኣፍቂራትካ ማለት ኣይኮነን። ብዓብዩ እውን ክትድንግጸልካን ብኣኻ ክትሓስብ ምኽኣላ እውን ብልክዕ ፍቕሪ ውሽጢ ኣለዋ ማለት ኣይኮነን። እቲ ኣብ ፍቕሪ ትበሃል ቃል ገዲፍካ ናብቲ ስምዒት እንተ ደኣ ጸቒጥካ፣ ናትና ስምዒታት ብልክዕ ዘመሓድሮም ሰብ ይደልዩ። ኣብቲ ካልእ ቃንዛ ወሲዱ ዘቐንዝወካ፣ እቲ ቃንዛ እውን ጥዑም ቃንዛ ዝገብረልካ ሰብ የድልየካ ማለት እዩ። You see? ንስኻ ብጣዕሚ ተመክሮ ኣለካ። ሕጂ ጓልሲ ብኣኻ ንክትምሰጥሲ ከመይ ክትገብር ኣለካ ማለት እዩ? ኦ፣ ኖ፣ ኖ። ሓንሳብ ጽናሕ ወዳእኒ። ጓል ንክትፈትወካ እንታይ ክትገብር ኣለካ? ብጓል ክትምሰጥ ከመይ ክትከውን ኣለካ? ወይ ንጓል ክትምስጥ እንታይ ገለ? እዚኦም ሕቶታት ኣይኮኑን። ክሕሰበሎም ዝኽእል ሕቶታት ጥራይ ዘይኮኑ እውን ከም ፕሪንስፕል እውን ዝኾነ ወዲ ክሓስበሎም የብሉን። ጓል ክትምስጥ ዝኾነ ይኹን ፕሮሰስ ኣየድልየካን። ጓል ብኣኻ ክትድነቕ ዝኾነ ይኹን ንዓኻ ክምስጥ ዝኽእል ትኸዶ መንገዲ ኣየድልየካን። ጓል ብወዲ ክትምሰጥ ንሱ ምዃን የድልዮ። እቲ ወዲ እየ ዝብለካ፣ ንሱ ምስ ውሽጡ ናይ ቀረባ ርክብ ክህልዎ ኣለዎ። ጓል ንሱ ዝኾነ ወዲ እያ ተፍቅር። ንሱ ዝኾነ ወዲ ኮንፊደንስ ኣለዎ። ኮንፊደንስ ከኣ ኣይዛረብን እዩ፣ ናቱ ቋንቋ ግን ኣለዎ። እዚ ኸኣ እተን ደቂ ኣንስትዮ ብረቂቕ ሜላ እየን ዘንብብኦ። ኮንፊደንስ ዘይብሉ ወዲ ብማዕዶ እዩ ብጓል ዝልለ። እንተ ደኣ ለልየቶ ድማ ናቱ ቦታ ኣብ ልባ ብጣዕሚ ውሑድ እዩ። ዋው፣ ሕጂ ኣነ እንታይ ክገብር ኣለኒ ማለት እዩ? ክትገብሮ ዘለካ ዘይኮንኩ ክነግረካስ፣ እቲ ክኸውን ዘለዎ እየ ክረድኣካ ዝደሊ። ኣይ ቲንክ ብዕድመ ዓብየካ ይመስለኒ። ዕድመ ኣይኮነን እቲ ምስጢር ናይ ህይወት፣ ኣብ ተመክሮ ከመይ ኢኻ እዩ። ውሽጥኻ ብልክዕ ክትገልጽ ኣለካ። ውሽጥኻ ክትገልጽ እንተኾንካ ድማ ውሽጥኻ ክትፈልጥ ኣለካ። ውሽጥኻ ክትፈልጥ እንተኾንካ ድማ ብኣንጻሩ ውሽጥኻ ክትመልኽ ኣለካ። ውሽጡ ዝፈለጠ ሰብ ድማ ውሽጡ ንምግላጽ ኣይጽገምን። ውሽጥኻ ብልክዕ ክትገልጾ ከለኻ ድማ ንኻልእ ሰብ በቲ ልክዕ መንገዲ ከንብበካ ትሕግዞ ማለት እዩ። ኣዋልድ ልክዕ ዝደልዮ እዚ እዩ። ምስ ሓደ ወዲ ጽቡቕ ስለ ዝኾነ፣ ውሽጠን ስለ ዝመልአ፣ ሃብታም እውን ስለ ዝኾነ፣ ኮምፈርት እውን ስለ ዝፈጠረ የፍቅርኦ ማለት ኣይኮነን። ከድንቕኦ ወይ እውን ኮምፈርት ደልየን ምስኡ ክህልዋ ክደልያ ይኽእላ እየን። ወይ ከዓ ንኽረኣያ ጽቡቕ ወዲ ኣብ ጎነን ክህልወለን ክደልያ ይኽእላ እየን። እቲ ቀንዲ ንዐአን ዘድልየን ግን ንሱ ኣይኮነን። ንሰን ዓይነን ንውሽጢ ልቢ ወዲ እዩ ዝርኢ። ንሕና ኸኣ መዓኮረን ጡበን ንርኢ። That's weird። ብዛዕባ እዚ ሓሲብካ ትፈልጥ? ዮናስ ንሕቶ ኣምሲሉ ዓይኑ ጸቒጡ ንተመስገን ጠመቶ። ተመስገን ብዘረባ ናይ ዮናስ ተደኒቑ ጸኒሑ፣ በተን ናይ መወዳእታ ቃላቱ ድማ ቀው ኢሉ ጠመቶ። ብልክዕ ኣወዳት ካብ መዓኮርን ጡብን ናይ ሓንቲ ጓል ዝሓልፍ ርእሲ የብሎምን ድማ ተሰማምዐ። እተን ዝበሃላ ዝነበራ ካልእ ኣርእስቲ ዝኸፈታ ኣዋልድ ግን የዕንተን ብቐጥታ ናብ ውሽጢ ወዲ ከም ዝኣትዋ ድማ ክርዳእ ከኣለ። እታ ተደኒቓ ዝነበረት ብልቢ ዘፍቅራ ኣፍቃሪቱ ልእልቲ ድማ ሓቃ ክትድነቕ በለት። ብኣገላልጻ ናይቲ ወዲ ይትረፍ ዶ ሓንቲ ጓልሲ ንሱ ንባዕሉ እውን ተመሲጡ እዩ ነይሩ። እዚ እዩ ንዓይ ስዒረኒ ዘሎ ድማ ኣብ ውሽጡ ገለ ጽልኢ መጾ። ብዓይኒ ጽልኢ ኣብ ዓይኑ ከይንበብ ግን ተጠንቂቑ እዩ ክዕልል ዝፍትን ነይሩ። ስለዚ ኣነ ሕጂ ነዛ ዝበልኩኻ ኣፍቃሪተይ ንኽመልስ እንታይ ክገብር ኣለኒ? ኣፍቃሪትካ ክትምለስ ተደሊኻያ ውሽጥኻ ኣብ ምህናጽ ግዜ ውሰድ። በይንኻ ኾንካ ምስ ውሽጥኻ ኣዕልል። ሓደ መዓልቲ መን ይፈልጥ፣ እቲ ንሳ ትደልዮ ዘላ ውሽጥኻ ይጸንሓ ይኸውን። ነቲ ወዲ ኸ ካብኣ ከመይ ገይረ ከርሕቆ ኣለኒ ትብል? ነቲ ወዲ ካብኣ ንኽተርሕቆ ዝኾነ ይኹን ስልጣን የብልካን፣ ኣክሰስ እውን የብልካን ማይ ብራዘር። ኣብ ውሽጢ ልባ ዘሎ ስምዒት ንስኻ ክትቅይሮ ኾነ ክትቆጻጸሮ ኣይትኽእልን ኢኻ። ኣብ ዓለም እቲ ዝሓመቐ ሰብ ንኽቆጻጸሮ ዘይክእል ሓይሊ እዩ ክምንጭት ዝፍትን። ግዜኻ ኣይትውሰድ። ዋላ ንዑ እንተርሓቅካዮ ምናልባት ካብ ልባ ዘይክተውጽኦ ትኽእል ኢኻ። ምኽንያት ንሳ ክትጸልኣካ ኣይትኹን። ነቲ ስኻ ዘለኻዮ ቦርደር ብልክዕ ሓልዎ። ኣባኻ ክትመጽእ እንከላ ኮምፈርት ከም ዝስምዓ ግበራ። በቲ ንሱ ተመሲጣ ኣላ ዝብል ኣተሓሳስባ ገዲፍካ፣ ኣነ እውን ብኸመይ ይምስጣ ዝብል ናትካ ሓሳብ እውን ኣሊኻ ንስኻ ክትከውን ፈትን። ኣብቲ ንስኻ ዘለኻዮ ዓለም ዘፍቅረካ ሰብ ግን ኣይክትስእንን ኢኻ፣ ካብኣ ጀሚርካ ማለት እየ። ናይ ክልቲኦም ዕላል እንዳዓመቖ ከደ። ተመስገን ከምቲ ቃል ዝኣተወሉ መሰረት ሻሂዮም ሰትዮም ባዕሉ ሕሳብ ከፊሉ ናብ ካልእ ቦታ እውን መሪሕዎ ከደ። ክልቲኦም ብሓንሳብ ቢራ እንዳሰተዩ ጥዑም ዕላል ከፊቶም ድማ ክሳብ ሰዓት 10:30 ለይቲ ብሓንሳብ ጸንሑ። ድሒሩ ቁሩብ ረሳሲኖም ድማ ነናብ ገዝኦም ተዓዝረው። ምሸት ሰዓት 11። ዮናስ ገዛ እትው ኢሉ ክዳውንቲ ቀያይሩ ፊልም ክርኢ ኣብ ሳሎን ደቀሰ። ገና ነታ ፊልም 5 ደቂቕ ዝኸውን ከየልዓለላ ግን ሞባይሉ ክትድውል ረኣያ። ትድውለሉ ዝነበረት ልእልቲ እያ ነይራ። ምስ ልእልቲ ካብ ዘይራኸቡ ድሮ ሰለስተ መዓልቲ ሓሊፉ ነበረ። ምስ ሪሜላ ሻሂ ክሰቲ ኣብ ዝወጸሉ ምሸት፣ ሃንደበት ናብቲ ዝነበርዎ ቦታ መጺኣ ብዙሕ ዕግርግር ፈጢራትሉ እያ። ንሪሜላ ብዛዕባ ዮናስ ውሑድ ዘረባ ክትዛረባ ፈቲና። ዮናስ ግን ቀልጢፉ በቲ ገናሒ ባህሩ ዝኾነ ክትዛረብ ኣይፈቐደላን። ድሕሪ እታ ምሸት እቲኣ ድማ ተማዊታ ከይደወለትለይ ቀንያ። ሪሜላ ብወገና እውን በቲ ሃንደበት ዘጋጠመ ፍጻመ ቁሩብ ተተናኺፋ እያ። ኣብ ጽቡቕ ዕላል ከለዉ ክልቲኦም ተወሃሂድና እንዳበሉ እንከለዉ ልእልቲ ሃንደበት ናብቲ ቦታ መጺኣ እንታይ የዕልሉ ከም ዘለዉ፣ መን እያ እታ ጓል፣ ስለምንታይ ቴሌፎን ዘይተቐበላ ዕግርግር ምስ ፈጠረት ክልቲኤን ናብ ጥርጥር ኣትየን እየን። ቀንዲ ግን ሪሜላ መን እያ ክሳብ ክንድዚ ክትሓተካ ትኽእል? እንታይ ከ ኢላ ዋጢራቶ እያ? ንሱ ግን ከይሓሰወ እቲ ልክዕ ነገራ። ንልእልቲ ድማ ናብ ገዝኣ ኣፋነዋ። ከይተደዋወሉ ቀንዮም ንፈለማ ግዜ ኣብዛ ምሸት እዚኣ ድማ ደዊላትሉ ኣላ። ሃይ ልእልቲ፣ ደሓን ዶ? ከመይ ኣምሲኺ? ጽቡቕ። ከመይ ንስኻ ኣምሲኻ? ደሓን እየ። ከመይ? እንታይ ኾንካ ዶ ከይደወልካ ቀኒኻ? ንስኺ እውን እኮ ኣይደወልክን ቀኒኺ። ኣንዳ ከመይ ገይረ ክድውል ተበዲለ እንዴ? ተበዲለ ማለት? እንታይ ተበዲለ ማለት ደኣ? እንታይ ከም ዝገበርካ ኣይትፈልጥን ኢኻ ማለት ድዩ? I don't think ንዓኺ ዝበደልኩኺ። ብኣንጻሩ እኳ ደኣ ኣብ ዝነበርኩ ጣውላ መጺኺ ክረብሽኪ። ረቢሽኪ ክትብለኒ? እንታይ ረቢሸ? እስከ ንገረኒ፣ እንታይ ረቢሸ? እንታይ ዲኺ ጌርኪ መጺኺ? ነቲኣ ጓል ሓቲተካ መን እያ ኢለ። እሂ፣ ክትነግረኒ ይግበአካ እንዲ መን ከም ዝኾነት። ኣይግባእንን እዩ። ስለምንታይ ዘይግበአካ? ኣነ ንስኻ ንፋለጥ ዶ ኣይኮናን? ስለ ንፋለጥ ግን ኩሉ ነገር ክነግረኪ ኣለኒ? ክትነግረኒ ኣለካን ፈረቓን። ኣነ ኣብ ርእሲኻ እንታይ ዓይነት ኣጠማምታ ከም ዘለኒ ትፈልጥ ኢኻ። ኣይፈልጥን እየ። ትፈልጥ ኢኻ። እንታይ ኾንካ ዘይትፈልጥ? ልእልቲ፣ መጀመርታ ዝሕል እሞ በሊ። ኣነ ንዓኺ ከም ሓፍተይን ከም መሓዛይን እርእየኪ። ናበይ ክኸይድ፣ እንታይ ይገብር፣ ምስ መን ይራኸብ፣ እንታይ ኢኺ ገለ ዝነግረሉ ዋላ ሓደ ነገር ኣይረኣየንን። ኣታ ክንደይ ክትነቅጽ ኢኻ? ዋላ ሓደ ኣይረኣየንን እዩ ክትብለኒ? ኣብ ርእሴኻ ዘለኒ ስምዒት ጽቡቕ ጌርካ ትፈልጥ ኢኻ። ንስኻ ካልእ ትፈልጥ። ግን ኣነ ስለ ዝተገደስኩልካ ንስኻ ክተባሳጭወኒ ስለ ዝደለኻ እምበሪ። ክትፈልጥ ድማ እቲኣ ጓል ኣነ ጽቡቕ ገይረ እየ ዝፈልጣ። 10 ዝኾኑ ኣዕሩኽ እዮም ዘለውዋ። ብዛዕባ ትፈልጥያ ኣብዚ ግን ምሳና ዘየላ ጓል ክትዛረቢ ግን ጽቡቕ ኣይኮነን። ንዓኺ እውን ጽቡቕ ሚዛን ኣይህበክን። ኣታ ኺድ ዋላ ብሕማቕ ምዘነኒ። እንታይ ከ ጽቡቕ መዚንካ ትፈልጥ ኢኻ ንኹሉ ሰብ ብዘይካ ኣነ ፈላጥ ክትብል? ኣነ ፈላጥ ትብል እየ? እወ ትብል ኢኻ። ነዛ ነብስኻ ኣብ ዘይተርክባ ሰቒልካ ባዕልኻ ክትመጣጠር ክትነብር ኢኻ። ክትፈልጥ ድማ ከም ልእልቲ ጌራ ተድንቐካ፣ ትፈትወካ፣ ትሕግዘካ ጓል ክትረክብ ኣይትኽእልን ኢኻ። ፈቲኻ ጸሊእኻ ናባይ ክትወድቕ ኢኻ። ኦኬ። ከምኡ ክትብል ደዊልኪ እንድሕር ኮንኪ ሕጂ ምሸት እዩ ዘሎ። ጽባሕ ምስ ሓይለይ ክድውለልኪ። ግደፎ፣ ግደፎ፣ ዋላ ከይደወልካ ከማን ጌርካ ክትጠፍእ ትኽእል ኢኻ። ባዕልኻ ደዊልካ ግን ሓቂኺ ኢኺ ነርኪ ክትብለኒ ኢኻ። እቲኣ ጓል እቲኣ ደም ክተንብዐካ እያ። ብኣኣ ዘይነበዐ ወዲ እንድሕር ኣብዚ ከተማ ኣሎ ኮይኑ ድማ ሽዑ ክትፈልጥ ኢኻ። ቻው። ግብ ኣቢላ ቴሌፎን ኣብ እዝና ዓጸወቶ። ቴሌፎን ምስ ተዓጸወት ዮናስ ከይጠመተ ነታ ኣብ ኢዱ ዝነበረት ሞባይል ብጎኑ ኣቐመጣ። ኣብ ጣውላ ዝነበረት ሪሞት ኣልዒሉ ድማ ነታ ዝጀመረት ፊልም ቀጸላ። ቀጺሉ ካልእ ቴሌፎን ተደወሎ። እታ ፊልም እንዳረኣየ ኣብ ሰዓት ምስ በጽሐ ሕጂ እውን ካልእ ደወል መጾ። እታ ደወል እቲኣ ከምቲ ልሙድ ካብ ዲቮራ እያ ነይራ። ሽዑ ንዲቮራ ክቕበላ ነይርዎ ድዩ ኣይነበሮን ንጎኒ ገዲፉ ነታ ሞባይል ግን ሳይለንት ገይሩ ቁልቁል ኣፋ ደፊኡ ነታ ክውዳእ ቀሪቡ ዝነበረ ፊልም ቀጸላ። ንጽባሒቱ ንግሆ ተሲኡ ናብ ስራሕ ከደ። ኣብ ስራሕ ምስ ከደ ድማ ብቐጥታ ከም ኩሉ ግዜ ምስ ዲቮራ ተራኸበ። ዲቮራ ኣብቲ ናይ ፋዱስ ዝነበረ ግዜ ዕርፍቶም ብሓንሳብ ከሕልፍዎ ከም ዘለዎም ተዳልያ ካብ ገዝኣ ወጺኣ ከይዳ። ናይ ታሕቲ ጸሊም ስረ፣ ናይ ላዕሊ ድማ ብሉ ብላክ ባድላ ጃኬት ገይራ እያ ናብ ስራሕ ወፊራ። ሰዓት ፋዱስ ኣኺሉ፣ ሰራሕተኛታት ድማ ክመስሑ ክወጹ ጀመሩ። ዲቮራ ካብ ኦፊሳ ወጺኣ ናብ ኦፊስ ናብ ዮናስ ከደት። ምስ ዮናስ ተተሓሒዞም ድማ ካብቲ ኦፊስ ወጹ። ኣብ ትሕቲ ኦፊሶም ዝነበረ ሬስቶራንት ድማ ኣተዉ። ንዓናይ ብሓንሳብ ንመሳሕ ምስ በለቶ ዝኾነ ከካብደላ ኣይደለየን። ምስኣ ከይዱ ክምሳሕ እዩ መሪጹ። ኣብ ሬስቶራንት ኣትዮም ምግቢ ምስ ኣዘዙ፣ ምግቢ ክሳብ ዝመጾም ድማ ዕላል ጀመሩ። ኩሉ ግዜ ነቲ ዕላል ድራይቭ ክትገብር ትፍትን ዝነበረት ዲቮራ ስለ ዝነበረት፣ ኣብዛ መዓልቲ እዚኣ ግን ንሱ ሓላፍነት ክቕበላ ደለየ። ብውሽጡ እውን ገለ ብዛዕባ ዲቮራ ክፈልጥን ክሓትትን ክግደስን ጀሚሩ እዩ። ዲቮራ፣ ዝኾነ ሕቶ ምሓተትኩኺ ተዘይጸሊእክዮ። ብዛዕባ እንታይ እቲ ሕቶ? ኖ፣ ኖርማል ሕቶ እዩ። ብዛዕባ ስራሕ ገለ ከይከውን፣ ሕጂ ሰዓታት ስራሕ ኣይኮነን፣ ክንምሳሕ ኢና ወፂና ዘለና። ፍሽኽ ኢላ ጠመተቶ። ኖ፣ ኖ፣ ብዛዕባ ስራሕ ኣይኮነን። ብዛዕባ ማሕበራዊ ህይወት እዩ ዶ ክብለኪ? ከምኡ እንተኾይኑ ጸገም የብሉን። እስከ እዛ ሕቶ እዚኣ መልስለይ ዲቮራ። ማለትሲ ወዲ ከመይ ክኸውን ኣለዎ ኢልኪ ትሓስቢ? ኦ፣ እንታይ ዓይነት ሕቶ እያ እዚኣ ደኣ? ወዲ ከመይ ክኸውን ኣለዎ መስለካ? ከምዚ ከማኻ? ኖ፣ ኖ፣ ኖ። ሕጂ ምግናን ገዲፍኪ ጥዑይ መልሲ ሃብኒ። ኦኬ፣ ወዲ ከመይ ክኸውን ኣለዎ መሲልካ? ቀዳማይ ኣነ ወዲ ዝፈቱ ኣለካ ምሽ ከምዚ ህድእ ዝበለ፣ ሕልሚ ዘለዎ፣ ክብረት ሰብ ዝፈልጥ፣ ሓሳባቱ ብልክዕ ዝገልጽ። ኦፍ ኮርስ፣ ንጓልካ ኩሉ ሽጣራታታ ዝግጥም። ዕዋላ ዲኹም ትብልዎ ደቂ ኣስመራ? ከምዚ ዕዋላ ነገር። ኦ፣ ዕዋላ ኢኺ ትፈትዊ? እወ፣ ግን ምሽ ዕዋላ ሓደ መዓልቲ ብኻልእ ገልጽዋ ነይሮም፣ ከምዚ ኩሉ ነገር ዝፈልጥ ገለ። ኤኒወይ፣ ኣነ ከምዚ ወላ ሓንቲ ዘይፈልጥ ወዲ ይፈቱን እየ። ባዕለይ ክምህሮ ገለ፣ ና፣ ና፣ ና። ንዓይ ደሻቕለኒ ወዲ እየ ዝፈቱ። ደሻቕለኒ ክብለካ ከለኹ ግን ስኢሉ ከምዚ ጌም ናይ ፋራ ዝጻወት ዘይኮነ፣ ይዓጽወካ፣ ይኸተካ፣ ገለ መለ ገለ ዘይኮነስ፣ ኣሎ ምሽ፣ እቲ ልክዕ ጌም ዝጻወቶ ወዲ ከምኡ ደስ ዝብለኒ። ብገለ ክፋል እውን ንስኻ ከምዚ ውሕድ ውሕድ ናይ ፋራታት ትጻወት ኢኻ። ዲቮራ ድፍር ኢላ ብገለ ክፋል ንዑ ነቐፈቶ። ኣነ ደኣ እንታይ ኮይነ? ስኢልካ ከምዚ ብገለ እንዲኻ ኣንቢብካዮ ትኸውን ክትከትት ትፍትን፣ ደንጒኻ ትምልስ ገለ። እዚ ቀደም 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 ኣሪጉ እዩ ክነግረካ። ኩልና ኣዋልድ ገጢምናኩም ኢና። ከይተገጠምካ ኢኻ ክትከይድ ዘለካ እምበር፣ እንድሕር ተገጢምካ ደኣ ፈሺልካ እንዲኻ እንታ ዝያዳይ። ክልቲኦም ስሒቖም። ዘረባ ግን ካብ ዝነበሮ ንላዕሊ ነዳዲ ወሰኸ። ኣብ መንጎ ክልቲኦም ፎስ ዝበለ ክትዕ ተኸፍተ። ሓራይ ንስኻ ከ ንገረኒ እስከ፣ ከመይ ዓይነት ጓል ኢኻ ትፈቱ? ኣነ ብልክዕ ከመይ ዓይነት ጓል ይፈቱ ይፈልጥን እየ። እቲኣ ዝፈትዋ እዚኣ ኢለ እንድሕር ፈሊጠያ ግን ሓደ መዓልቲ ምረኸብክዋ መፍቀርኩ መስለኒ። እዋእ፣ ኣፍቂርካ ኣይትፈልጥን ዲኻ? ብልበይ ኣፍቂረ ኣይፈልጥን እየ። ተፈቒርካ ከ ሓራይ ትፈልጥ ዶ? ንሱ ኣነ ክልክዖ ኣይክእልን። ኣፍቂረካ ዝበለትኒ ጓል ነይራ። ብልክዕ ኣፍቂራትኒ ድያ ኣፍቀረትንን ግን ክፈልጥ ኣይክእልን። ኣነ ንባዕለይ እውን ዝሓሰኽዋ ጓል ኣላ። ምስ ኣፍቃሪተይ ኣብዚ ሰዓት እዚ ኤክሰይ ማለት እዩ። ብሓንሳብ ኣብ ዝነበርናሉ ግዜ ዘፍቀርክዋ መስለኒ ስለ ዝነበረ ኩሉ ግዜ የፍቅረኪ ይብላ ነይረ። ድሒረ ግን ኣብኣ ፍቕሪ ከም ዘይብለይ ፈሊጠ ወፅየ። ሕጅስ ዋላ ሓንቲ ሓቀኛ ፍቕሪ ሓሚምካ ኣይትፈልጥን ኢኻ ማለት ድዩ? ኣይፈልጥን እየ። ክትሓምም ከ ትደሊ ዶ? ሓቀኛ ፍቕሪ ክሕዘኒ ደልየ። ኣፍቂረ ጽድፍ ክብል፣ ክቐንእ፣ ክሻቐል፣ ብኣኣ ጥራይ ክሓስብ፣ ክጭነቕ፣ ክርበሽ ገለ፣ ከምኡ ከምቲ ቃንዛ ክጥዕም እደሊ እየ። እውይ፣ ዋላ ኣነ እንዲ ከምኡ ዝደሊ። ሎማዓንቲ ግን ማራ ፈኺስካ። ርዝን በላታ ከምቲ ናይ ብቐዳማይ። እዋእ፣ እንታይ ኮይነ ፈኺሰ? እንድዒ ስኢልካ ማራ ከምዚ በቃ እንታይ እዩ ዝጥቀመሉ ዘለኻ ቃላት ምሳኻ ይኸይድ ዲኻ? እየ ስለምንታይ ዘይከይድ? እንታይ እዩ ክሓምም ክጸምም? ባእ፣ ወዲ ከምኡ ክብል የብሉን በጃኻ። ዋእ፣ ድሓነይ ሱቕ በል። ከምቲ ኖርማል ኩርዕ በል እስከ ክተተኒ። ኖርማል ከምኡ እየ ደሊ ኣነ ካባኻ። ዲቮራ ዋላ ሓንቲ ስክፍታ ዝበሃል የብላን። ርዝን በል ክብድ በል ክትብል መዓት እያ። ስኢሉ ዝኸተንን ዝብጥረመለይ ወዲ ኣይፈቱን እየ ክትብል ጸኒሓ ድማ ሃንደበት ኮምብል በለቶ። ዮናስ ጌጋ ስቴፕ ዶ ኸይደ ክብል ጀመረ። ምስ ሓቀኛ ውሽጡ እንዳዕለለ የዕልላ ስለ ዝነበረ ግን በቲ ዝገበሮ ኣይተጣዕሰን። ብግርህነታ ግን ደስ ኢልዎ ጠመታ። ከምቲ ንሳ ዝሰሓቐቶ ኣይሰሓቐን። ካብ ልቡ ግን ፍሽኽ ኢሉላ። ስለዚ ትዕቢተኛ ወዲ ክትፈትው ማለት ድዩ? ኣታ ከምዚ ትዕቢተኛ ገለ ኣይኮነን። ኣነ እዚ ትግርኛ እንድዒ ገሊጸ ኣይክእሎን እየ። ኣለካ ግን ምሽ ወዲ ብሓፈሻ ሰብኣይ ግርምኡ ሽውያ ርዝን ክብል ኣለዎ። እዚ ኣፍቂረኪ ገለ እንድዒ ክብል ኣለዎ እንድዩ። ኣገባብ ግን ኣለዎ መስለኒ። ኣነ ሕጂ እዚኦም ስኢሎም ልሕስሕስ ድብሉ ኣወዳት ገለ ኣይፈቱን እየ። ማራ ናይ ፍቕሪ ቃላት ዝጥቀሙ እውን ክኾኑ የብሎምን። የፍቅረኪ እየ ትብላ፣ ተሲት ሮማንቲክ ምዃን ግን ቤላ እዩ። ከምዚ ፍላወር ትባ፣ ምሸት ዋይን ተስትያ፣ ሓቂፍካያ ፊልም ትርኢ፣ ቫኬሽን ትወስዳ፣ ድራር ትጋብዛ፣ ገለ እዚታት እዩ እምበር ሮማንቲክ ዝበሃል። ስኢልካ ንጎ ንጎ ተሲኻ 10 ፔጅ ዝኸውን ሕቤኪ፣ ፈትወኪ፣ ሽኮሪኺ፣ ምቅርቲ ኢኺ ገለ፣ እዚ ይሰርሕ ክኸውን እንድዩ፣ ግን ነዘን ኣማተር ንኣሽቱ ኣዋልድ እዩ ክኸውን ዝኽእል። ኣነ ሕጂ ማቹር እየ፣ 24 ዓመት ገይረ እየ። ወዲ ኸኣ ንዓይ ሽወያ ኩርዕ ዝበለ፣ ነቲ ዝብሎ ዝገብሮ ገለ ከምታት ክኸውን ኣለዎ እዩ ዝብል። ዲቦራ ተፈቲሓ። ንሱ ክዛረብ ከይተጸበየት ኩሉ ናይ ውሽጣ ተዛረበት። ብገለ ክፋሉ ኣብቲ ዝነበረቶ ጣውላ ንስምዒታ ብኸምኡ ትገልጽ ኣለዋ ድዩ የብላን ኣብቲ ዝሰርዐቶን ዝጸሓፈቶን ስቴፓት ኣይነበረን። ኩሉ ካብ ቁጽጽራ ወጻኢን ካብ ዘውጸቶ ሕግን እያ ትኸይድ ነይራ። ጸጸኒሓ ትዝክሮ እሞ በዓል ኣዲኡ ፈልጠ ሕጊ ድማ ትብል። እቲ ሓቀኛ ስምዒታ ምስኡ ክትዕልልን ንሳ ኮይና ክትቀርብን ዝመረጸት ትመስል። ዮናስ እውን ብብዙሕ ነገር ተመሲጡ እዩ ዝሪኣ ነይሩ። ዝኣዘዝዎ መግቢ ናብ ጣውላ መጸ። ንሱ ባዕሉ ከዋሃህድ ጀመረ። ማንካን ካራን ኣልዒሎም ክበልዑ ጀመሩ። ካልእ ሕቶ ኣለኒ ንዓኻ ዝኸውን። ኦኬ፣ ትሓትኒ ትኽእል ኢኺ። ኣብ ሰዓት እዚ ሕጂ ንኣብነት ዝኾነት ጓል ኣፍቂረካ ትብለካ ኣላ ዶ? ኣላ ትብለኒ፣ ግን ኣፍቂራትኒ እንደ ኣፍቀረትን ግደፎ ደሓን እዩ ትብለካ ኢለካ ኣነ። ኣፍቂራትካ ድያ ኣፍቀረትካ እንዳ ከመይ ጌርካ ትፈልጥ? ብቐዳማይ ሕጂ ካብ ስራሕ ስጎግ ኢኻ ምሽ ኢለካ። ኦፍ ኮርስ ኣነ ናትካ ቦስ እየ። ሽዑ እንታይ ተሰሚዕካ? ወላ እንታይ ተሰማኒ? ተሰሚዕካ እዩ። እንታይ ኮይኑ ደይስማዓካ? እሞ እንታይ ኮይኑ እዩ እምበር ክስማዓኒ? ተሰሚዕካ እዩ። ብቐሊሉ ዶ ስራሕ ክትረክብ ትኽእል ኢኻ? ድሓር ከኣ ናትካ ቦስ እንድሕር ሰጒጉካ ክተቀባጥር ኢኻ ደለካ እምበሪ፣ ከምቲ ስኻ ትገብሮ ነበርካ ተጠሊዕካ ኣይኮንካን ክትከይድ ነይርካ። ኣነ ናትካ ቅጭ ዘምጻለይ ነገር ክትፈልጥ? ከምዚ ሓኪምካና ገለ። ኣንታ ንሕና እኮ መኪና ኢና ሸሊምናካ። ዋህ! ግደፈና በጃኻ። ዋላ እዚ ትብሎ ዝነበረት ተሪርን ፎኪስን ዘረባ ንዑ ምዝንጋዕ እዩ ነይሩ። ካብ ልቡ ክርትም ኢሉ ይስሕቐላ ነይሩ። ኣብ ውሽጡ ኩሉ ነገር ትሰርሖ ዝነበረት ዝተፈለየ እዩ። ቅድሚ እታ መዓልቲ ዝነበራ ጠባያት ብልክዕ ይፈልጦን የጽንዖን ኣይነበረን። ኣብዛ ሰዓት እዚኣ ግን እቲ ዝነበራ ናጽነት ጫፍ ጥርዚ እዩ ነይሩ ንዕኡ። ክሳብ ክንድዚ ናጽነት ዘለኪ ግን ኣይትመስልን ኢኺ። ዝኾነ ሰብ ብማዕዶ ክርእየኪ እንከሎ ሓንቲ ትዕቢተኛ ገለ ኮሚታት ኢኺ ትመስሊ። ብማዕዶ ደኣ እንታይ ክመስል ደሊኻኒ? ኣነ ኸኣ ነቲ ብማዕዶ ዝርእየኒ ሰብ ኣይኮንኩን ዝደሊ። ቅርብ ኢሉ ዝፈልጠኒ ሰብ ግን ዝጸልኣኒ ሰብ የለን። ያ፣ ትጽልእ ጓል ኣይኮንኩን ሓቂ ዘረባ። ሕጂ እንተ ደኣ ዝደለኒ ናጽነት ዘይጸላእካዮ ኮንካሲ፣ ባባ ብቐዳማይ ገለ ነገር ኢልካ ነይሩ መስለኒ። እንታይ እታ ገለ ነገር እንደበለያ? ወላ ብቴሌፎን ከማን ከምኡ ኢልክኒ ነይርኪ። ኣንታ ግደፎ እንዶ፣ ከምዚ ጓለይ ትግደሰልካ እያ ትፈትወካ ኢልካ ዶ ሓቀይ? እወ ኢልኒ። እሞሲ ከምኡ ኢልኒ ዘይትብል? ዋይ፣ ብዝኾነ ምሽ ዶ ተፍቅረካ እያ ገለ ተይልካ? ኣነ ኣሕስወካኒ ክሳብ ሕጂ ኣየፍቀርኩኻን ኣለኹ። ግን ግደሰልካ እየ። ከምዚ ኩሉ ንስኻ ትኸዶ መንገዲ የድንቖ ይፈትዎ እየ። ዋላ እንድሕር ከምዚ ከፍቅረካ ክኢለ ገለ ከማን ሓቂ ዘረባ ብዙሕ ዝጭነቐሉ ነገር የብለይን። ባዕለይ መጺአ ክሓተካ ገለ ከይትጽበ። እንታይ ኮይነ ኢለ እሞ ኣነ ባዕለይ ወዲ ክሓትት? ግን ካብኡ ናብኡ ከም ዝፈትወካ ክነግረካ ስለ ዘለኒ እየ ዝነግረካ ዘለኹ። ድሓር ዮናስ ከኣ ከምዚኦም ምሻሉ ወሲኢሎም ደይብሎም ማዕጣጣት ድኻ በጥራማት ገለኹም ኢኻ። ጁባኻ የብልካን። ርእስኻ ሙሉእ እዩ ሓቂ ዘረባ። ኩሉ ትሰርሖ ስራሕ ጽፉፍ እዩ። ክትዛረብ ከለኻ መሳጢ ኢኻ። መልክዕኻ ነብስኻ እውን እኹል እዩ። ጁባ ተዘይብልካ ግን ሓቂ ዘረባ ኣብዛ ዓለም እዚኣ ክብረት የብልካን። ይሄ ዮናስ፣ ሓቂ ኣይኮንኩን ድየ? ነታ ኣብ ማንካ ኣዳልያታ ዝጸንሐት ዝቖረጸታ ስጋ ናብ ኣፋ የእትያ፣ ፍሽኽታኣ መሊኡ ገጻ፣ ጸኒሓ እውን ክርትም ኢላ ሰሓቐቶ። ሕጂ ምሉእ ስልጣን ሂብዋ ዮናስ። ድላያ ክትዛረብ፣ ድላያ ክትብል ንሱ ጽን ኢሉ ክሰምዓ። እታ ኣብ ህይወቱ ዝሓልማን ዝብህጋን ጓል ከምኡ ጌራ ሓሳባ ትገልጽ እያ። ብልክዕ ሓሳባ ዘይትገልጽ ጓል ንዕኡ ምልእቲ ጓል ኣይኮነትን። በቲ ዓይነት እቲ ኣብ ገለ ግዜ እንዳሓበአት ትዛረቦ ዝነበረት የጽልኦ እኳ እንተነበረ፣ ዝበዝሐ ሓቂ ውሽጣ ግን ተውጽኦ ነይራ እያ። ሓንቲ ክትንጽረሉ ዝደለየት ሕቶ ግን ኣብ መወዳእታ ክሓታ ደልዩ። ዲቮራ፣ ክሓተኪ፣ ስለምንታይ ኢኺ ንወዲ ከም ዘፍቀርክዮ ባዕልኺ ክትነግርዮ ዘይትደሊ? ዋ፣ ኣነ ሓቂ ዘረባ ኣይግድሸንን እንድዩ። ኣፍቂረካ እየ ምባል ኖርማል እዩ። ኣለካ ምሽ ባህሊ ገለ ዝበሃል ኣሎ። ሕጂ ኣብቲ ናህና ባህሊ እቲኣ ጓል ነቲ ወዲ እንድሕር ደኣ የፍቅረካ ኢላቶ፣ እሲ ብጥረመላ እዩ ገለ እዩ ዝበሃል ምሽ ዶ? ኣነ ኸኣ እዚ ብጥረመለይ ወዲ ይፈቱን እየ ክነግረካ። እንድሕር ተሃላሊኸካ ጨርቅኻ እውን ከደርብየካ ይኽእል እየ። ሕጂ ንባባ ዋላ ብቐዳማይ ሲ ንምንታይ ኢኻ ምስኡ ትዛረብ ገለ ኢልና ዕሊልና ኢና። ድሓን ንሱ ናይ ፋሚሊ ጉዳይ ስለ ዝኾነ ኣይነግረካን እየ። ምስኡ ግን ብዙሕ ኣርእስቲ ተዛሪብና ኢና። በሊሕ ተኾይኑ እቲ ወዲ እንድሕር እታ ጓል የፍቅረካ ኢላቶ ናይ ውሽጣ ትገልጽ ስለ ዘላ ከፍቅራ ክእል እዩ። ሓቂ ድየ? እንድሕር ከምዞም ንስኻትኩም እዞም ኤርትራውያን ትበሃሉ ብሓፈሻ እዞም ሓበሻ ግን እንታይ እሞ ዝበሃል ልቢ ሓበሻ ሕምባሻ ሰይሑ ገለ ምስል ኣሎ ከምኡ። እንድሕር ደኣ እታ ጓል ተገዲሳትልኩም ሲ ብላዕሊ ትኾኑላ ገለ። ኣነ ኸኣ እዚ ማራ ስለ ቅጭ ዘምጽኣለይ ክብረይ ክሕሉ ደሊ። ኦኬ፣ እቲ ወዲ እንተ ደኣ ሓሳባ ትገልጽ ጓል ድፈቱ ኮይኑኸ? ከምኡ ተኾይኑ ደኣ ዝርዝር ኣቢለ ከማን ምነገርኩ ክነግረካ። የፍቅረካ እየ ምባል ደኣ እሞ ከምዚ ናይ ውሽጥኻ ምንጋር እኮ እዩ። ፍቕርኻ ካብ ጓል የብሉ ካብ ወዲ። እቲ ወዲ ነታ ጓል ይገልጸላ፣ እሳ ኸኣ ትገልጸሉ። ክልቲኦም ከኣ ኣብ ውሽጢ ልቦም ፍቕሪ ሰሪሖም ይነብሩ። እዚ እንድዩ ክኸውን ዝግብኦ። እቲ ባህልና ግን በጃኻ ኢለካ ኣይሕግዘካን እዩ። ካብ ባህሊ ወጻኢ የፍቅረካ እየ ምባል ናይታ ጓል ኣጸጋሚ እንተዘይኮይኑ ግን ንምንታይ ኣብቲ ባህሊ ክንጽጋዕ ኣለና? እስካ ጌድካ ንገረኒ ሓራይ፣ ንስኻ ሕጅስ እንድሕር ዝኾነት ጓል የፍቅረካ ኢላትካስ ከምዚ ምንዓቅካያ ዶ ወይ መሊስካ ምተበጥረምካላ ዶ? I don't think። ኣነ ሓሳባ ትገልጽ ጓል እየ ዝፈቱ። ክላእ፣ ከምኡ ደኣ ትብሉ እንዲኹም ኩልኻትኩም። ክሳብ ሕጂ ግን ሓደ ወዲ ከምኡ ይረኣናን። ኣነ ግን ከምኡ የብለኪ ኣለኹ። ከምኡ ኢኻ? እዎ ከምኡ እየ። ኣንታ ግደፍ፣ ናይ ብሓቂ ከምኡ እየ። በል እሞ ክትፈልጥ፣ ዲቮራ ሓሳባ ትገልጽ ጓል እየ ዝፈቱ ምስ በላ፣ እንተ ደኣ ትፈቱ ኾንካ ደኣ እዚ እቲ ሓቂ ዝብል ኣብ ውሽጣ ዝነበረ ድምጺ ክተውጽኦ ደለየት። ኣብታ ጣውላ እቲኣ ክትብሎ ኣለዋ ድዩ የብላን ንጎኒ ገዲፋ፣ ሓደ መዓልቲ ነቲ ኣነ ጸገም የብለይን ዝበላ ዮናስ ከም ተፍቅሮ ነጊራ ናታ ክትገብሮ ዋኒና ክኾነላ ግን ኣብ ውሳነ በጽሐት። ክቡራት ሰማዕቲ፣ መበል 13 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማኒ መበል 14 ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ እዛ ትከታተልዋ ዘለኹም ዛንታ ከመይ ትኸይድ ከም ዘላ ናትኩም ርእይቶ እውን ከም ዘገድሰኒ ትፈልጡ ኢኹም። ጽባሕ ረቡዕ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን።